ኢስት ኣፍሪቃ ሓፈሻዊ ሕክምና። ኢስት ኣፍሪቃ ሓፈሻዊ ሕክምና ከም መቐጸልታ ዝህቦ ዘሎ ስሩዕን ጽፉፍን ኣገልግሎት ጥዕና ሕብረተሰቡን ዕግበት ዓማዊሉን ቅድሚ ኩሉ ሰሪዑ፣ እንሆ ነታ ኣብ ከተማ ካምፓላ ካባላጋላ ጥራይ ተደኲና ዝነበረት ናይ ጥዕና ኣገልግሎት ትካሉ ዕብየት ብምግባር ኣብ ክልተ ከባቢታት ከተማ ካምፓላ፣ ማለት ኣብ ቡንጋን ካፑሱን ጨንፈራት ከፊቱ ዓማዊሉ ኣብ ምእንጋድ ይርከብ። ኢስት ኣፍሪቃ ሓፈሻዊ ሕክምና ብቋንቋናን ብብሉጻት ደቂ ዜጋታትና ሰብ ሞያ ውሑስን ጽፉፍን ናይ ጥዕና ኣገልግሎት ዝህብ ትካል እዩ። And so ዓንተወይ ኮለል ኢልና ንኸውን እንዲና፣ ግን እቲ ኣብ ኢድና ዘሎ ሲ፣ እቲ ፕራክቲካል ላይፍ ንብሎ ኣብ ናይ ትምህርትና፣ ኣብ ናይ ናህና ከዓኒ እቲ ቀሊል በመጋግባ ጥራሕ ከማን፣ you know፣ በመጋግባ ጥራሕ፣ ብናይ ክሽነ ጉዳይ ጥራሕ፣ ብናይ ገዛ ዕዮ ጥራሕ ሲ ብዙሕ ነገር ኣብ ሓዳርና ከነማጣጥን ንኽእል ኢና ማለት እዩ። So ኣብ ዓድና እኮ ይበሃል እዩ፣ ስዋ ተጠንቅቑ፣ መን እየን እንዳ ክስቶይ ተጸዋዕኣ፣ ስዋ ክትጸምቕ ወይ ቢሑቕ እንጀራ ክትስንክት ድዩ ዋላ ክትለውስ፣ ንምንታይ ኢዳ ሲ፣ እቲ ብሒቕ ድዩ እቲ ስዋስ ይባላሾ እዩ ይበሃል። ሕጂ ፈቲና ጸሊእናስ መንፈሳዊ ነገር እዩ ኩሉ ነገር። እቲ ኢንተንሽን ዝበሃል ወይ እቲ መንፈስ ናህና፣ you know፣ ልክዕ ከምቲ ፍቕሪ ክበሃል ከሎ እኮ፣ ድሕሪ ሓሲብናዮ እቶም ፍቕሪ ሒዝና ዝፈልጥ ሲ፣ ካልእ ታሽሚ ኢኻ፣ ኣብ ካልእ ዓለም ኢኻ ዘለኻ። እቲ መዓልታዊ ድዩ ትገብሮ ነገራት ኢኻ ትገብር። So ንሳ መስሓቢ ድሕር ኮይና ኣብቲ ናይ ክሽነ ጉዳይ፣ I think ብዙሕ ክፋላት ኢና ክንገብረሉ እዚ እውን በየን ንጀምር ድሕር ኢልኩም፣ እቲ ናይ ማሕበረኮም ገለ ዝበልናዮ ዓንተወይ ደሓን ቀስ ኢሉ ክመጽእ እዩ። ግን እስኪ ነንሕድሕድና ኸ ኣብ ናይ ገዛ ዕዮ ወይ ፕራክቲካል ላይፍ ንብሎ ትምህርቲ ብኡ ጌርና ንጀምር። ናይ ድሑራት ኣይኮነን፣ ዊን ከኣ ናይ ስልጡናት ኣይኮነን። ሃብታም ስለ ዝኾንኩ ሰራሕተኛታት ኣለዋኒ እንዶ ከምዚ ክገብር እኽእል እንዴ ገለ መለ ዝበሃል የለን። እሱ ኣብ ኢድና ከም መሳርያ ምስ ተጠቐምናሉ እታ ክሽነና ቅድስቲ ከም ንገብራ። That's why ደቀይ መጀመርታ ኣብዚ ዓዲ ምስ መጻእኩሉ፣ "ማም፣ ከምዚ ረሳሕ ገዲፍዎ፣ ከምዚ ከምዚ" ክትብለኒ ከላ ጓለይ፣ በበይኖም እዮም ዝጽሕፈሎም። ክሽነና ወይ እቲ ክሽነ፣ እቲ ምግቢ፣ እቲ እንጀራ በስመ ኣብ ኢልና ንበልዖ ዘለና፣ እቲ ነዳልወሉ ዘለና ክሽነ እውን ከም ቅዱስ ቤት ርእይዎ። እንታይ ዓይነት ሙዚቃ ንጻወት ኣለና ኣብኡ? እንታይ ንዛረብ ኣለና? እዚታት ክንርኢ ኣለና። ቢኮዝ ንምረዝ ኣለና። So ዳሕራይ መዓልቲ ደኣ መሊስና ክንዕልለሉ ኢና እምበር፣ ዋላ ብሳየንስ እዮም ሎሚ ከምኡ ዝብሉና ዘለዉ። ዋላ ንዛ ማይ ንሰቲ ዘለና፣ ኣብ ቅድሚ እዛ ማይ ድሕር ደኣ ሕማቕ ንዛረብ ኣለና፣ እቲ ኩሉ ሕማቕ ንዛረበሉ ዘለና ወይ ነቲ ናህና ስምዒት ወይ ንሕሜታ ወይ ዝኾነ ነገር ልክዕ ኣብቲ ማይ ይኣቱ። ነብስና ከዓኒ 60 ካብ ሚእቲ ማይ እዩ። ንዕኡ ክንሰቲ ከለና ነብስና ነሕምም ኣለና ማለት እዩ። So ሕማም ጥራሕ ካንሰር ወይ ሽኮርያ ወይ ርእሲ ሕማም ኣይኮነን። ሕማም ናይ ስነ ኣእምራዊ ሕማም ኣሎ። ጸርጸር ዝብለካ፣ ዝሽልችወካ፣ እንታይ ኮይነ እየ ሰልችኒ፣ ክላ ተራእይዎ ከኣ እዚ ገለ ገለ ንብል። ፍቕሪ ከለና ግን እቲ ኬሚካላት ስለ ዘካየደና ዝነበረ ኦልሞስት ላይክ ከይተፈለጠና ዋላ ሙሉእ ለይቲ ብስልኪ ክንዛረብ ንሓድር፣ ዋላ ከይተሃኬና ክንጸባበቕ ንውዕል፣ you know። ሕጂ ኣብቲ እቲ ኬሚካላት ምስ ኣልገሰኻ እዚኢታት እዩ። እንታይ ክንገብር ኢልኩም ንምሽ? እዚኣ ኩሉ ብክሽነና እታ ውሻጠ ንብላ፣ ናይ ኣዴታትና ውሻጠ እያ ነይራ። ኣብ ውሻጠ ኣዋልደን ይምህርኣ ነይረን ንመርዓ ክካየድ። ውሻጠና ሎሚ ከበያ መደቀሲና፣ but ኣውራ ኣውራ ግን ክሽነና። ዳሕራይ መዓልቲ ናይ ካልእ ንዛረበሉ፣ ናይ ሎማዓንቲ ግን ኣብ ክሽነ ከድህብ እየ፣ ገዛ ዕዮ ከድህብ እየ። ፅቡቅ። ያ፣ ሶ ብዙሕ ተዛሪበ ክኸውን ይኽእል እንድዩ፣ ዋላ ንሰብ ከማን ክሕድሾ ክእል እዩ እዚ። ሶ ንስኻትኩም እንዲኹም ሓተተይ ዘለኹም፣ ግን ኣነ ክሓተኩም፣ ቢኮዝ ንስኻትኩም ኢኹም ኣብ ተግባር ከተብዕልዎ። ካብዚ ዝብሎ ዘለኹ ሲ ቁሩብ እንታይ ሃጠቆጦ ትብል ዘላ ዶ ኢልኩም ትኾኑ፣ ዋላ ሲ ወይ እዚኣስ ኣይንገብራን ኢና ዘለና እሞ ክንገብራ ኣለና ትብሉ፣ እንታይ ተረዲእኩም? እስከ በቲ ናታትኩም ቋንቋ፣ በቲ ናይ መንእሰይ ቋንቋ ከዓኒ ኣዕልሉኒ። መቸም ኣነ ሕጂ ቅድሚ ሓዳር ከምዚ ክዳሎ ኢለ ኣይዛረብኒ፣ እዚኣ ንፊሊ ክገድፈሉ እየ። ቅድሚ ሓዳር እንታይ ክትዳሎ ከም ዘለካ፣ ኣነ ግን ኣብ ሓዳር ስለ ዘለኹ፣ ጅምሮ እንዲ ዘለኺ። እወ፣ ጅምሮ እንዲ ዘለኹ። ኣጀማምሩ ከዓ ከመይ ጀሚርኪ ኣለኺ? እስኪ ንዓና ዋላ እስኺ ኣብዚ ናይ ሕጂ ናይ ሎሚ መዓልቲ ዕላል ከዓ ከመይ ነይሩ? ከምኡ ዲኺ ትኸዲ ዘለኺ ዋላስ ክትዕረይ እወ፣ ዘለኪ ካብ ነገር ኣብ ዝሓለፈ ከማን፣ እወ፣ ካብ ሕጂ ኡፍ ኡፍ ክጅምር እየ ኢለኪ ነይረ ሰኑ። ሳኮ ድሮ ጀሚረ ኣለኹ። ከመይ ከ ትኸይድ ኣላ? ጽቡቅ ትኸይድ ኣላ። ኣይጠርጠረክን? ኖ፣ ኖ። ሕጂ ዘይጠርጥራ ኣለኹ። ቅድሚ መርዓ ኸ ተዳሊኺ ዶ ነርኪ ዋላስ? ሓቂ ምዝራብ ኣይተዳለኹን። ከምቲ ዝበልክዮ፣ ከምዚ ካብ ዓበይቲ ካውንስል ዝኾነ ዓበይቲ ሰባት ክመኽሩኻ ዝኽእሉ ገለ፣ ማዕረ ክንድኡ ዲፕ ላቲ ኣይተዳለኹን ይብል። ግን ማማ ምሳይ ስለ ዘላ ምስ ማማ የዕልል እየ። ብሓፈሻስ ይሪኦ፣ ከምዚ ናይ ሓዳርሲ ይሪኦ እየ። ንዕልል ኢና ከዓ፣ ከም መሓዛይ ስለ ዝኾነት ንዕልል ኢና። ስለዚ ካብ ዕላል ወሲደ ክኸውን ይኽእል እየ። ምኽንያቱ ኣብ ጥቓይ ስለ ዘላ፣ ቁሩብ ተተሓጊዘ ክኸውን ይኽእል እየ። ማዕረ ክንድኡ ዲፕ ላኣትየ ግን ኮነ ኢለ ንክስቶ ሰርች ክገብር እየ፣ ናይ ሓዳር ከምዚ ክገብር እየ፣ ወይ ንክስቶ ከይደ ዝኾነ ምኽሪ ሃበን ክብሎ ኢለ ግን ኣይተዳለኹን፣ ሓቂ ምዝራብ። ኣደይ ኣብ ጎነይ ስለ ዘላ ግን ካብኣ ቁሩብ ወሲደ ክኸውን ይኽእል እየ። ካብቲ ስኽ ዝበልክዮ ከዓኒ፣ ኣብ ክሽነ ሓቂ ምዝራብ ብዙሕ ኣይኮንኩን። ብዙሕ ኣይኮንኩን። ሕጂ ግን እንታይ ደኣ ትበልዑ? ሕጂ ግን ዓቕሚ ይሰርሕ። ስለዚ ዝዓበየ ነገር ገና ሕጂ እታ ዝዓበየት ነገር ወላ እዚኣ ናይ ክሽነ ክትዕልሊ ከለኺ ነብሰይ ኣብ ቦታ እንዳእተኹ ክሰምዕ ጸኒሐ ማለት እዩ። ምኽንያቱ ሲ ማዕረ ክንደይ ተራ ከም ዘለዎ ኣደ ኣብ ክሽነ፣ ከምቲ ክትገልጽዮ ጽናሕክስ፣ ኣብ ሓዳር ከመይ ተራ ከም ዘለዎስ ንነብሰይ እንዳእተኹ ክሰምዕ ጸኒሐ ማለት እዩ። ስለዚ ኣብ ክሽነ ክነፍዕ ከም ዘለኒ፣ ሰርች ገይረ ዝኾነ ነገራት ክፈልጥ ከም ዘለኒ፣ እዚኣ ማራ ብጣዕሚ ተማሂረላ ማለት እዩ። ዓባይ ነገር እያ። ካልኣይ ከምቲ ዝበልክዮ እዩ። እንድዒ ድሓን ቆልዑት ምስ መፁ ገለ ከመይ ክሕዛ እየ እዛ ጉዳይ ክሪኣ እየ። ግን ብዓባያ ሕጂ እቲ ሓዳር ኣብ ምጅማር ስለ ዘሎ እዛ ናይ ክሽነ ጉዳይ ጥራይ ግን ንነብሰይ ስማራ ክወቕሳ ጸኒሐ እየ። ፍሊኸ? ኣነ ከማንሲ ብዙሕ ዘይፈልጦ ነገር የለን ማለት ፈሊጠ ማለት እዩ። ምክንያቱ ሲ ከምቲ ክትብልዮ ዝጸናሕክስ ዳርጋ እንታይ ክብል ጸኒሐ፣ ፍቕሪ ማለት ሲ ድልድል ናይ ሓዳር መስለኒ ነይሩ ንዓይ። ነቲ ሓዳር ተሰኪምዎ ዝኸይድ፣ በቃ ተተፋቒርካስ እኹል ኢና ሓዳር ዝብል ርድኢት ሲ ኣሎ ኣብ መብዛሕትና መንእሰያት ማለት እዩ። በቃ ድሕሪ ናይ ብሓቂ ክልቴኻ ተፋቒርካስ ኣብ ሓዳርስ ዋላ ሓንቲ ክትከውን ኣይትኽእልን ኢኻ ዝብል ኣሎ። ሕጂ እሱ ጥራይ ከም ዘይኮነ ግን ብዙሕ ነገር ኣቢልክለይ ማለት እዩ። ሕጂ እቲ ፍቕሪ ዝበሃል ሲ ንክልቴኻ ከም መራኸቢ፣ ደላላይ ዶ ክንብሎ? ንክልቴኻስ ከም መራኸቢ እዩ እቲ ፍቕሪ። ተፋቲኻ ወይ እቲ ናትካ ኣቀራርባ ገለ ከፍትወካ ክእል ይኸውን። ኣብ ሓዳር ምስ ኣተኻ ከኣስ እንታይ ዓይነት ብድሆ ከጋጥመካ ከም ዝኽእል ሲ ክትሓስበሉ ኣለካ። ልክዕ ከምዚ ንዝኾነ ምሕደራ ንገብረሉስ ሓዳር ከኣ ኣብ ህይወትና ዝዓበየ ምሕደራ ምዃኑ ነይርክኒ ማለት እዩ። ነናትካ ግቡእ ሲ ክትፈልጠሉ ከም ዘለካ። ሰብኣይ እንታይ ይግብኡ፣ ሰበይቲ እንታይ ይግብኣ፣ ዋላ ከማንስ ኣብ ፍቕሪ ከለኻስ ክትማኸረሉ ከም ዘለካ እየ ክሓስብ ጸኒሐ ማለት እዩ። ክልቴኻስ ዲቴይል ኣቲኻስ ክትማኸረሉ ኣለካ ማለት እዩ። ዋላ እቲ ንኣሽቱ ነገራት ናይ መግቢ ዶ ገለ ዝበሃል ነገር ሲ፣ ጽባሕ ንግሆስ ከመይ ኢና ክንከውን ዘለና ክትብል ኣለካ ኣብ ፍቕሪ ከለኻ ማለት እዩ። ስለዚስ ብዙሕ ነገር ተማሂረ ዘለኹ። You know፣ ብንእሽተይ ከለኹ ሲ ናይ ሓቂ እኮ ብሳይንስ ሎሚ ቪዥዋላይዝ ይብሉኻ ኣለዉ። እቲ ትደልዮ ሲ ሰኣሎ ኣብ ኣእምሮኻ ኣብሉኻ። ሕጂ ካብ ቆልዓ ኣትሒዘ ሲ ኣነሲ ምስ ዓበኹስ እታ ገዛ ድደልያሲ ካልእ ሩማት ኣይረኣየንን እዩ። ክሽነይ ግን ጣውላ ክትህልዋ ኣለዋ መብልዒ ብል ነይረ። I don't know why ከምኡ ብል ነይረ። ናይ ብሓቂ ከዓ ከይተመርዓና ከለና ገዛ ክንገዝእ ንደሊ ንኾልል ንኾልል። ሕጂ ፅቡቅ ገዛውቲ ንረክብ ምሽ፣ ሰብኣየ ሽዑ እሞ እዚኣ ዘይንገዝኣ ብለኒ። ኖ ኖ ኖ ኖ ኖ፣ እቲ ጣውላ ከበይ ክኣቱ ክሽነ ብሎ። እዋ እሂ ይብለኒ። እንድዒ ከምኡ እዩ ዝረኣየኒ። ኮፍ ኢልካ ኣጋይሽ ክመፁኻ ድዩ ገለስ ተፈሊኻ ካብቲ ክሽነ ከይከውን፣ እንድዒ ከምዚ እንታይ እሞ ይረኣየኒ ነይሩ ማለት እዩ። ሕጂ ሞር ኣብቲ ናይ ሞያ ኣብቲ ናይ ትምህርቲ ምስ ረኣኽዎ በቲ ናይ ሳይንሳዊ ተኣሽሙ ግን እታ ሓንቲ ሎማዓንቲ ክልቴኹም ክትወስድዋ ዝደሊ ክሽነኹም ከም ቤት መቅደስ ክትርእይዎ ኣለኩም። 'Cause ንሰብኣይ ካብተን ሓንቲ ካብተን ሰለስተ ማለት እየን፣ እተን ካልኣይቲ እያ። Hungry man is an angry man እዮም ዝብሉ እኮ። ሓደ ሰብኣይ ጥሜት ኣይክእልን እዩ። ያ that's why ሰብኣይ ድሕር ጠምዩ ይሓርቕ እዩ። ጠባይ ኣይከኣልን እዩ። And so እታ ገዛ ንሓዳር ክትምስርት ከለኻ እታ ክሽነ ንዓኣ ከመይ ጌርካ ኮፍ ኢልካ ክትበልዕ ትኽእል፣ እቲ ትበልዖ ዘለኻ ናብ ጥዕና ከም ዝኸይድ፣ እቲ ክትሰርሖ ከለኻ እቲ ኤነርጂ ናትካ ድዩ እቲ፣ ዋ ኣዴታትና ኮኒ በስመ ኣብ ኢለን እየን እኮ ዝለውሳ። ዝኾነ ነገር እኮ በስመ ኣብ ኢለን እየን ዝሰርሓ ነይረን። ከምኡ ንገብር ኣለና ዶ ሎሚ? እቲ ደሊብሬት ምዃን ከምዚኣስ ክገብር ኣለኒ። ምግቢ ክሰርሕ ከለኹ ሲ እንታይ እየ ዝህቦ ዘለኹ ንሰብኣይ ወይ ዝኾነት ሸሓነ ክህባ ከለኹ ንሰበይተይ ሲ እንታይ እየ ዝህብ ዘለኹ? ኣብኣ ድሕር ጀሚርና ኣነ ስራሐይ ወዲኤ ቀሊሉለይ ማለት እዩ። ቢኮዝ እታ ዓበይት ዓባይ ንሳ እያ። ኣብ ምግቢ ብዙሕ ሽግር ክትፈትሕ ትኽእል ኢኻ። ኮፍ ኢልካ ከለኻ ሽዑ ኢኻ ትዛረብ እንዳጠዓመካ ብዙሕ ነገር። So ደስ ዘብል ብስራት ካብ ትካል TNDM ካናዳ። ሕጂ እውን ብዓይነቱን ጽባቄኡን ጽፈቱን ፍልይ ዝበለ ሌም ዝሰመዮ ሓድሽ መጎጎ ናብ ዕዳጋ ዘርጊሕልኩም ኣሎ። ሌም ብዓይነታን ጽፈታን ዝተፈለየት መጎጎ ኮይና ኣብ ዝደለኹም ዓዲ ክተከፋፍሉ ንእትደልዩ ድኳናት ብዘይ ዝኾነ ጸገም በዚ ዝስዕብ ቴሌፎን ደዊልኩም ኣዚዝኩም ብዝደለኹሞ ብዝሒ ኣብ ዝደለኹሞ ዓዲ ኣብ ሓጺር ግዜ ክነብጽሓልኩም ንኽእል። ሌም መጎጎ ካብ ትካል TNDM ካናዳ። ኣጎር ሻምፖ ኮንዲሽነር ደሊኻ ዘይትረኽበሉ ኣበር። ቀዳማይ ምርጫ ዓሚል ክትፈልጡ ብቐሊሉ ኣጎር ኮንዲሽነር ሻምፖ ካብ ሎሚ ተጠቀሙ። ኣጎር ኣብ ኢንግላንድ ዝፈሪ ኮይኑ ክተከፋፍሉ ንእትደልዩ ድኳናት ብቐጥታ በዚ ዝስዕብ ቴሌፎንና ከምኡ እውን ኣብ ዌብሳይትና ኣብ ኣፕሊኬሽንና ኣቲኹም ሎሚ ኣዝዙ። ኣጎር ናይ ጽባቐ ዋሕስ። ኣጎር ናቹራል ቢዩቲፉል ዩ። ሓራይ ሰኑ፣ እዚ ኣርእስቲ ሰፊሕ እንድዩ ኣለና ጌና ማለት እዩ። ግን ካብ ዝሓለፈ ከዓ ቁሩብ ክንትንክፍ ስለ ዘለና ከምቲ ልሙድ ማለት እዩ። ኮመንት ከምቲ ዝረኣናዮ እንድዩ ዋላ ንስኺ እውን ኣንቢብክዮ ክትኮን ተስፋ እገብር። ሕጂ ፍሉያት ትብልየን ወይ ክምለሳ ኣለወን ትብልየን ክልተ ኮመንት ዋላ መሪፅኪ እሞ ንመልስ። ሽዑ ናብ ካልእ። መዓት እዩ ከምዚ ዝበልካዮ፣ ግን ክምለሳ ዘለወን ከዓኒ ሓንቲ ሓፍትና እንዲያ ሓውና ድዩ I'm not sure፣ ሶሻል ወርከር እየ፣ ከመይ ገይራ እያ ሰናይት ሲ ኦልሞስት እቲ ትምህርቲ ዝህቦ ነበርኩ እያ ትቃወሞ ነይራ። ንምንታይ ብዙሕ ኣቢዩስ ወይን ብዙሕ ኣብ ኤውሮጳን ኣብ ኣሜሪካን ሲ ብዙሕ ኣቢዩስ ደቂ ኣንስትዮ ሲ ከምዚ ኣብቲ ናይ ኣቢዩሲቭ ዝኾነ ሪሌሽንሽፕ ቀጽላ እያ ትብል ዘላ። ያ ክንደይ ከዓኒ ብኸምኡ ከዓኒ ዝሞታን ዝቐተላን ብዙሕ እዩ ዘሎ እሞ እዚስ ጌጋ ትምህርቲ እዩ ዓይነት እያ ትብል ነይራ። ድሕር ደጊምና ርኢናዮ እቲ ዝብሎ ነበርኩ ግን ንዝኾነ ኮንሰልቴሽን ክህብ ከለኹ ከዓኒ እንታይ ዝብል፣ ይሃርመኪ ድዩ እቲ ሰብኣይ? ይፃረፈኪ ድዩ? ሕጂ ብኣቢዩስ ክበሃል ከሎ ቨርባል ኣቢዩስ ኣሎ፣ ናይ ምፅራፍ፣ ኢሞሽናል ኣቢዩስ፣ ዋላ ስቕ ኢልካ ፓሲቭ ኣግረሲቭ ኮይንካ ረጊፅካዮ ትሓልፍ፣ ፈሊጥካ ዘይትዛረቦ፣ እሱ እውን ኣቢዩስ እዩ ንባዕሉ። And of course ማህረምቲ ከዓ ኩላህና ነብሎ እዩ። ተሃሪምክን ኮፈላ ወይ ኣቢዩዝ እንዳገበረክን ሰብኣይክን ኮፈላ ኣይኮነን ዘሎ። እንታይ ደኣ እቲ ሰብኣይ ንምንታይ እዩ ከምኡ ዝገብር ዘሎ ኢልናሲ ካይኮነ ከሎ ኣብ መፍትሕ ንርከበሉ እየ ዝብል ነይረ። ንምንታይ ድሕር ደኣነ ከምቲ ትብሎ ዘላ ዝሓፍትና ከም ሶሻል ወርክ ኮይኑ ከም መንግስቲ ደረጃ ኣትዮም ኮይኖም እዚ ኣቢዩስ ዝበሃል ጠጠው ኢሉ ድዩ? ገዲዱ ከማን። ሓዳር ፋሕ ምባል ጠጠው ኢሉ ድዩ? ገዲዱ ከማን። ኣብ ደቅናሲ መዓት ቆልዑት ናብ መንግስቲ፣ መንግስቲ ትወስዶም ኣላ። You know? ኣመሓይሽዎ ድዩ እቲ ነገር? ካብ መንግስቲ ጥራሕ ዲና ኸ ክንፅበይ? ኣነ ዝኣምን ኩሉ ነገር ባዕልኻ፣ መንግስቲ ንሕና ኢና። በቲ ባህልና ጌርና ተወሃሂዱ ምስቲ ናይ ሕጋዊ ነገራት ኣካይድና ክንሕግዞ ንኽእል ኢና ንመንግስቲ። ዓንተወይ ዝብሎም ነበርኩ እኮ እዩ፣ እዞም ቆልዑት ይተሓረዱ ኣለዉ፣ እንታይ ኢና ንገብር ኢሉ ምስ በዝሖ እቲ መንግስቲ እውን ከምኡ ይብል ኣሎ ኣብዞም ቆልዑት ንኣሽቱ። So ዋላ ኣብ ናይ ፍትሕን ኣብ ናይ ገለንሲ የስ ሶሻል ወርከርስ ይሃልዋ፣ የስ ካልእ ካልእ ይሃሉ፣ ሓጊዙ ድዩ? ኣነ ብናተይ ተመክሮ ብዙሕ ከዓ ከም ፋሚሊ ኣሰስመንት ወርከር፣ ፋሚሊ ሰፖርት ወርከር ኣብ ሶሻል ሰርቪስስ ሰሪሐ። ያ ሓንቲ ኣብነት ክበኩም ሲ ኣብ ፋሚሊ ኣሰስመንት ሰንተር ክሰርሕ ከለኹ ኣብኡ ናባና ሰድዎም ሬዚደንሻል እዩ። ሕጂ ደቆም ቅድሚ ምውሳዶም ናባና ስደዱ፣ ብፍርዲ ቤት እዮም ከዓ ናባና ዝስደዱ እቶም ስድራ ማለት እዩ። ምሳና 3 ወርሒ ድዮም 6 ወርሒ ድዮም ይገብሩ፣ ንሕና ኣሰስ ንገብሮም ነቶም ስድራ። ኣብ 2 ሰዓት ቸክ እንዳገበርና ምግቦም ከመይ ይሰርሕሎም ኣለዉ እቶም ቆልዑት፣ ከመይ ኩሉ ነገር ኢና ምሳና ኣብ ኢድና ስለ ዘለዉ እንዳፅሓፍና ኢና ንኸይድ። ብሽፍት እዩ ከማን 24 ሰዓት እዩ ምሳኻ ስለ ዝነብሩ ዘለዉ። ሕጂ ሓንቲ ሰብኣይን ሰበይትን መፅዮም። ምስ መፁ ከዓ ኪ ወርከር ኢኻ ትበሃል። ንዓይ ሕጂ እዚኦም ስድራ እዚኦም 3 ወርሒ ክገብሩ እዮም ምሳና፣ ናትካ ሓላፍነት እዮም ይበሃል። እዚኦም ሰብኣይን ሰበይትን ፃዓዱ እዮም። ኣርባዕተ ቆልዑት ኦረዲ ተወሲዱሎም ኣሎ ብመንግስቲ ደረጃ። እታ ሰበይቲ ከዓ ጠኒሳ መፅያ ዘላ። ሕጂ ኩሉ ነገሮም ኣፅኒዐ እንታይ ኣሰስመንት ገይረ ብውሽጠይ፣ ኦኬ ቁሩብ እዚ ናይ ለርኒንግ ዲፊከልቲዝ ኣለዎም። ለርኒንግ ዲፊከልቲዝ ኣለዎም ማለት ከ በቃ ስቕ ኢሎም ደቆም ከዕብዩ ይክእሉን ማለት ድዩ? ክመሓየሽ ኣይክእልን ድዩ ማለት ድዩ እቲ ህይወቶም ኢለ ካብ መጠን ንላዕሊ ካብቲ ሰዓታተይ ንላዕሊ ግዜ እንዳወፈኹ ግዜ ሂበዮም ነዞም ሰብኣይን ሰበይትን። እቲ ቆልዓ ኣብኡ ተወሊዱ ምሳና። ሕጂ ኩሉ ክምህሮም ነይሩኒ፣ ብተዋስኦ እንዳገበርኩ ምህሮም ነይረ። ከምዚ ዓይነት ክሓምም ከሎ ህፃን ቆልዓ ከምዚ ማለት እዩ፣ ይድውል፣ ሾፒንግ ይወስዶም፣ ቆልዓ ከምዚ እዩ ዝበልዕ፣ ጉድ ፉድ ባድ ፉድ ኣቕሊለ። ናይ ብሓቂ ነፊዖም ሰብኣይን ሰበይቲ። እቶም ሶሻል ወርከርስ ቅድሚኡ ደቆም ዝወስድሎም ዝነበሩ በቃ ብፍርዲ ቤት ተፈሪዶም በቃ ክኸዱ ኣለዎም ወዶም ሒዞም ተባሂሉ። ሕጂ እታ ኣደ ከምዚ ስለ ዘይረኸብና ቅድሚ ሕጂ እዩ ኣርባዕተ ደቅና ተወሲዱ ኢላ ዳርጋ ኣብ ብኽያትን ገለን ኣትያ። ሕጂ እውን ደሓን ኣብ ስትረስ ኣይትእተዊ ገለ ተባሂሉ። ኤኒወይ ነዊሕ እቲ ስቶሪ። ግን ድሕሪ ክንደይ ሰሙናት እቶም ሶሻል ወርከርስ ናታቶም ደቆም ዝወስድሎም ዝነበሩ መፂኦም ንዓይ ሓቲቶምኒ እንታይ ጌርክሎም ኢሎም። ያ ከስካ ፍርዲ ቤት ድሕር ዳ ብፍርዲ ቤት ተፈሪዱ እቲ ሪፖርት ኩሉ ንፅሕፎ ነበርና። ድሕር ደኣኒ ንፉዓት ኣደን ኮይኖም እዮም ሕጂ ኣደን ኣቦን ኮይኖም እዮም ተባሂሎም እንታይ ጌርክሎም ኩሉ እቲ ቻርትስ ኣምፅአሎም ኣብቲ መሬት ገይረ ከምዚ ገይረ እየ ዝምህሮም ነይረ። ድንጋፀን ርህራሄን ጥራሕ እዩ ዝደሊ። ግን ከማን እሱ ጥራሕ ዘይኮነ ከማን እቲ ግዜ ምሃብ ንሓደ ሰብሲ፣ ከምዚኦም እሞኒ ሕጂ ካ ጠኒሶም ኣለዉ ክንወስዶም ኣለና ደቆም ኣይኮነን። ድሕር ብኸምኡ ዓይኒ ርኢኻዮ ኩሉ ሻዕ ንሰብ ከም ሰብ ኣይትሪኦን ኣለኻ ማለት እዩ። And yes፣ ኩሎም እቶም ኣብኡ ዝመፁ ዝነበሩ ናይ ድራግ ዝወስዱ ናይ ገለ ናይ ገለ ኩሎም ከዓ የኽብሩኒ ነይሮም። ስጋዕ እታ ማነጀር ባዕላ ከመይ እዮም ንዓኺ ዘኽብሩኺ፣ ንዓኺ ሶሪ ዝብሉኺ ገለ ትብለኒ። እቲ ዲፍረንስ ከም ሰብ ስለ ዝሪኦም ዘለኹ። So ብቐዳማይ እንታይ ኢልና ነርና? ሕማቕ ኣቦ ወይን ርጉም ኣቦ ወይን ርጉም ኣደ የለን። እንታይ ደኣ ኣገባብ ስለ ዝሰኣንናሎም ኢና። ኣብ ዝኾነ ሚቲንግ ክኸይድ ከለኹ ኣነ በኪየ ነይረ። ድሕር ደኣ ውይ ወዲ ክስቶ ብሕጊ ክንወስዶ ኣለና ድሕር ተባሂሉ ከም ስርዓት እየ ዝበኪ። እቶም ማነጀርስ ሰናይት ክትብርትዒ ኣለኪ፣ ከምዚ ክትበኺ ትኽእልን ኢኺ። ኖ፣ ሶድያ ወይን ኣቑሑት እኮ ኣይኮኑን እዚኦም ሰባት እዚኦም። ናይ ብሓቂ ግዜ ድሕር ሓሊፍካሎም ከዓ እቲ ለውጥታት ትርኢ ኢኻ። ሕጂ ኣብዛ ናይ ሕቶ ናይ ዝሓፍትና ክመፅእ፣ የስ፣ ናይ ሶሻል ሰርቪስስ ስራሕ ኣሎ ድዩ? ከምኡታት ኣሎ ድዩ? ያ ኣሎ። ንሱ ግን ንዓይ ከም ሰናይት ክስራሓሉ እውን ክውሰኸሉ ዘለዎ ነገራት ኣሎ እየ ዝብል ዘለኹ። እዚ ቅድሚ 20 ዓመት እየ ዝሰርሓሉ ነይረ ዝብለኩም ዘለኹ፣ እዚ ፋሚሊ ኣሰስመንት ሰንተር። ንሓደ ፋሚሊ ኣብ ሰሙን ምሳና ኮፍ ክብል 6-8 ሽሕ ፓውንድ እዮም ዝኸፍሉ ነይሮም መንግስቲ። ከምኡታት ሰንተር ከፊትካ፣ ሕጂ ፕራይቬት ነይሩ እቲ ሰንተር። ከምኡታት ሰንተር ከፊትካስ ብዙሕ ለውጥታት ክትገብር ትኽእል ኢኻ። ዋላ ሰብኣይን ሰበይትን ድሕር ዘይሰማምዑ ኣለዉ ኮይኖም፣ ያ ዋላ ብሕጊ ይኺድ ደሓን ፅቡቕ። ድሕር ደኣኒ፣ ንሶሻል ሰርቪስስ ዝኾነ ኣብ ሽግርካ ጥራሕ ኣይኮንካን ከይድካ ወይ ንፖሊስ ይሃርመኒ ኣሎ እሞ ኣብ ሓደጋ በፂሐ ኣለኹ ኣይኮንካን ጥራሕ ትብልኮ። ንሶሻል ሰርቪስስ ከይድካ ሓገዝ የድልየኒ ኣሎ ኣነ ብሓደረይ። ኣብ ኣተዓባብያ ቆልዑት ሓገዝ የድልየኒ ኣሎ። ቅድሚ እቲ ሕማቕ ነገር ምዃኑ ማለት እዩ። ከምኡ ጌርካ ሓገዝ ክትረክብ ትኽእል ኢኻ። እቲ ህዝብና ከዓ ኣዝዩ ክፈልጥ ዘለዎ፣ ክንደይ ግዜ ምስ ሶሻል ሰርቪስስ ተዘራሪበ ኣለኹ፣ ክንደይ ግዜ ምስ ፖሊስ ተዘራሪበ ኣለኹ። ዋይ ህዝብና ጥራሕ ኣይኮነን፣ ሶማል ድዮም፣ እዞም ኤትኒክ ማይኖሪቲ ግሩፕ ደቅና ከይወስዱልና፣ ኦኬ፣ ከምዚ ክንገብር ይፈርሁ። እቲ ሲስተም ድሕር ፈሊጥካዮ ግን ሓጋዚ ኢኻ ትኸውን ዘለኻ እምበር፣ ምስቲ ናይ ባህልኻ እቲ ካልቸራል ኣፕሮፕሪየትነስ ዝበሃል ሓጋዚ ክትከውን ትኽእል ኢኻ። ንሕና ኣብ ባህልና ከምዚ እዩ፣ ኦኬ፣ ምስቲ ናይ ሕጊ፣ ምስቲ ናይ ሃገር ዘሎ ከዓ ከምዚ እዩ። ይተሃራርም ድሕር ኣሎ ሰብኣይ እንታይ እዩ? ኣንገር ማኔጅመንት ድዩ ዘድልዮ ዘሎ? እምበር ይተኣሰር፣ ይውፃእ፣ ይኺድ፣ ይጥፋእ እየ ኣነ ዝፀልኦ ዘለኹ። ምስቲ ሲስተም ግን ክትሕግዞ ትኽእል ኢኻ። I hope እዚኣ ኣንሰር ገይረያ ክኸውን ይኽእል፣ ወይ መሊስያ ክኸውን ይኽእል ናይ ዝሓፍትና ማለት እዩ። So ሕማቕ ትምህርቲ ይኮንናን ተፀቐጣ ወይ ተቐጥቀጣ ወይ ተቐተላ ኣይኮንናን ንብል ዘለና። ነቲ ሲስተም ክትጥቀመሉ ትኽእል ኢኻ። ንፋስ ከይኣትዎ ምእንቲ ሓገዝ እንዳረኸብካ። ሕጂ ብቐዳማይ ከማን ሓደ ሰብኣይ ደው ኢሉ፣ ደቀይ፣ ሰለስተ ደቀይ ወሲዶምለይ ኣለዉ። ከመይ ጌርክ ትሕግዝና? ኣብዚ ኮይነ እየ ዝደዋውል ዘለኹ። You know? And so, yes፣ ሰለስተ ደቆም ተወሲዶም፣ ኦኬ፣ ከምዚ ዶ ጌርኩም? እወ፣ ከምዚ ዶ ጌርኩም? ኦኬ፣ ከምዚ ኢኹም ትብሉ። ክንሕግዘኩም ኢና፣ ገዛኹም መዓልታዊ ክንመፅእ ኢና። ከመይ ጌርኩም ተዕብይዎም ኣለኹም እቶም ቆልዑት? ገለ መለ፣ ዋላ ስጋዕ ፍሪጅኩም ኣትዮም እውን ምግቢ ኣሎ ድዩ ፍሪጅኩም ክብሉ እዮም። ሕራይ በሉ ጥራሕ፣ ተምሃሩ። ክንመሃር ኢና፣ ዝበልኩምና ክንመሃር ኢና። ድሕር ከማን ብቋንቋና ከማን ኣለዉ ሰባት ዝምህሩና ከማን ክትብሉ ትኽእሉ ኢኹም። ዋላ ናምበረይ ከማን ሃበ። ንክንደይ ሰብ፣ ንክንደይ ቆልዑ፣ ንክንደይ ስድራ ከዓ ደቆም ኣምሊስና ኣለና ብኸምኡ። ሕጂ ብሽም ፖሊስ፣ ብሽም ሶሻል ሰርቪስስ፣ ብሽም ተኣሽሙ ኣብቲ ሕማቕ ጥራሕ ኣይንጠቐመሉ፣ ኣብ ፅቡቕ እውን ክንጥቀመሉ ንኽእል ኢና። ምስቲ ናይ ባህልና ዘሎ ከዓኒ ጌርና ክንሕግዝ ንኽእል ኢና። ኣብቲ ሓገዝ ዓበይ ናይ ብሕጋዊ ከዓ ኮምፕላየንት ወይ ተኣሽሙ ክንከውን ስለ ዘለና ከዓኒ ኣይንፍርሃዮ፣ ሓጉዝና ከዓ ንበል። ያ? ዋላ ንደቅኻ፣ ንደቆም ዝፈርሁ ከዓ መዓት ኣለዉ። ኣነ ከምኣ ስለ ዝፈልጥ ጓለይ ሓያል እያ ምሽ? ቀልጢፈ እየ ፖሊስ ዝፅውዕ። ባህልኹም እዩ ምሽ እዚ? ራብሽ ባህሊ እየ ዝብሎም። ራብሽ ባህሊ። ክትንክፍ ኣይክእልኒ፣ በይንና ኢና ዘለና፣ ኣብ ደይ ሸይጣነይ ከይተእትወኒ፣ ንዑ ሓግዙኒ። ፅቡቕ ጌርኪ። ኣገን ኣነ ትብል ሽዑ ጓለይ። ንጓሉ ዝፅውዕ ፖሊስ ዶ ሪኤ ኣይፈልጥን እየ ገለ ትብል። ኖ፣ ኖ፣ ኖ። ዋይ? ቢካዝ ኣብ ዓዶም ስለ ዘለኹ። ናይ ሸይጣን ነገር ከዓ ገለ ነገር ክገብር ይኽእል እየ። መፂኦም ሽዑ የዛርብዋ። ኦኬ፣ ሕጂ እዚ ናይ ኣዴኺ ገዛ እንድዩ። ኦኬ፣ ከምዚ ክትገብሪ ኣለኪ። ኦኬ፣ እንታይ ኢኺ ትደልዪ ሕጂ ኣደብሉኒ። ኣነ ከዓኒ ዊን ናብ ዓባያ ውሰድዋ፣ ዕረፍቲ ድልየኒ ኣሎ። ቢኮዝ በይንና ስለ ዘለና፣ ንሳ እየ ክትብል እየ፣ ኣነ እየ ክብል እየ። ሓዊ ክትኣትዋ እዛ ገዛ። ያ፣ ሶ ንኸርዎ። ንሶም እውን ገለ ከዓኒ እንዳ ዓባያ ድዩ፣ እንዳ ሓትናኣ ድዩ፣ እንዳ ገለ ትኸይድ ኮፍ ትበል ኣብኡ። ሕራይ ኣድራሻ ሃብና፣ ባዕሎም ወስድዋ። ሽዑ ፅቡቕ ሽማግለ ሒዝካ ምፅእ ብላ ሽዑ። ዋይ፣ እታ ዝምህራ ዘለኹ እየ ዝገብራ ዘለኹ። ያ፣ ኮሚኒቲ ስለ ዘይብልካ ባዕልኻ ክትገብሮ ኣለካ ማለት እዩ። ሽማግለ ሒዝካ ከዓ መፂ። ኦኬ፣ እቲ ሽማግለ ኸ ናይ ምንታይ እዩ? ዘረዳድኣና ማለት እዩ። እንታይ እዩ እቲ ኩነታት? ከመይ ኮይኑ፣ ከመይ ኮይኑ፣ ከምዚ፣ ኦኬ። ከምኣ እንዳበልኩ ከም ሲንግል ማዘር መጠን ነቲ ሲስተም ተጠቒመሉ እየ። ዋላ ክተፍርሐኒ ትኽእል እያ፣ ሶሻል ሰርቪስስ ክትፅዋዕ ኣለይ፣ ዋላ ፖሊስ ባዕለይ ይፅውዖም። ያ፣ ብዙሕ ሰብ ግን ይፈርሕ ኮይኑ። ወይ ከዓኒ ስጋዕ ኣብቲ ሓደገኛ ዝኸውን ታሽሙ ይበፅሕ። ሽዑ ፈቲኻ ፀሊእኻ ፖሊስ ስርሖም ክገብሩ ኣለዎም። ባዕልና ግን ጥበብ ክንጥቀም ንኽእል ኢና። እቲ ሲስተም ክንጥቀመሉ ንኽእል ኢና። እታ ካልኣይቲ ከዓ እስከ። እታ ካልኣይቲ ሕቶ ከዓኒ እሳ ዓባይ ኣርእስቲ እያ። ባት ክንጅምራ ኢና። ሓንቲ ሓፍትና እንታይ ኢላሲ፣ ወይን ሓውና ድዩ? ታንክ ዩ ብዛዕባ ፍቕሪ ሲ ትዛረቢ ዘለኺ፣ ግን ብዙሓት ከዓኒ እዞም ናርሲሲስቲክ ዝኾኑ ሰባት ከዓ ኣለዉ። ትሬትስ ኦፍ ናርሲሲዝም ዝበሃል ኣሎ፣ ወይ ከዓ ናርሲሲስቲክ ፐርሶናሊቲ ዲስኦርደር ዝበሃል ኣሎ። ሕጅስ ብዛዕባኡ ኸ እንታይ ትብሊ? ቢኮዝ ደኣ ድሕር ደኣኒ ፍቕሪ፣ ፍቕሪ፣ ፍቕሪ ኢልክሲ፣ ኣብዛ ዓለም ዘለናዮ ሎሚ፣ እዚ ናርሲሲስቲክ ኤፒደሚክ ዝበሃል ኣሎ፣ በዚሑ ኣሎ እቲ ናርሲሲዝም ዝበሃል። እዞም ኣብ ከምኡ ዘለዋ ሪሌሽንሽፕ ከ ስኢልክን ተፀቐጣ ዲኽን ትብልየን ዘለኺ? ቢኮዝ ብናይ ዓለም ወይን ሳይንሳዊ መንገዲ እንታይ እዮም ዝብሉ ዘለዉ? ሓደ ሰብ ናርሲሲስቲክ ፐርሶናሊቲ ዲስኦርደር ዘለዎ ከተሕውዮ ኣይትኽእልን ኢኻ፣ ክትሃድም ኣለካ ካብኡ እዮም ዝብሉ ዘለዉ። ሕጂ እቲ ሕቶኣ ተረዲእዮ ኣለኹ። ከመይ ሕጂ ትፀገም ማለት? ሕጂ ድሕር ደኣ ተፀቐጣ ንሓዳርክን ንደቅኽን ኢልክን ኮፈላ ድሕር ትብላ ኣለኺ ኮይንክሲ፣ ናይ ናርሲሲዝም ዘለዎም ሰብኣይ ከ ብሳይንሳዊ መንገዲ ድሕር ደኣ ህደሙ ዝበሃሉ ኣለዉ ኮይኖምሲ እንታይ ኢኺ ትብሊ ዘለኺ? ብዛዕባኡ እስኪ ተዛረብና እያ ትብል ዘላ። እዚኣ ዓባይ ኣርእስቲ እያ። ናርሲሲዝም ግን ቁሩብ ክንትንክፋ ኢና። ናርሲሲዝም ኣብ ግሪክ ሚቶሎጂ ናይ ቀደም ሓደ ናርሲሲስት ዝበሃል ሽም ሰብኣይ ነይሩ፣ ወዲ ነይሩ። ብጣዕሚ ፅቡቕ እዩ። ብጣዕሚ ፅቡቕ እዩ። ሽዑ ሓንቲ መዓልቲ ኣብ ሓደ ቀላይ፣ ፀጥ ዝበለ ቀላይ፣ እቲ ናቱ ሪፍሌክሽን እንታይ ዝበሃል? ምስሊ ምስ ረኣዮ ፈትይዎ፣ ፍቕሪ ሒዝዎ። ምስቲ ናቱ ምስልስ ፍቕሪ ሒዝዎ። ረሲዕዎ ቀላይ ከም ዝኾነ። መዓልታዊ ከይዱ ይርኢ፣ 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 ይርኢ። በቃ ፍቕሪ ስለ ዝሓዞ ንዕኡ ዝረኸበ መሲልዎ ጥሒሉ። ሕጂ ናርሲሲዝም ኖርማሊ እንታይ እዩ ዝበሃል? እቲ ካብ ምሒር ንነብስኻ ምፍታው፣ ምፍቃር፣ ንዓኻ ጥራሕ ይጥዓመካ፣ ንዓኻ ጥራሕ ተኣሽሙ ይኹን እምበር፣ ዋላ ንኻልእ ሰብ ሓሲኻ፣ ዋላ ሓንቲ እቲ ኤምፓቲ ዝበሃል የብሎምን እዩ ዝበሃል። ኤምፓቲ ሕጂ ንፊልሞን ድሕር ከምዚኣ ገይረ ሃስዮስ፣ ኣብቲ ናቱ ጫማ ኣትያ ኣይርድኣንን እዩ። ከምዚ ንዓይ ከምኡ ተትሃስየኒ ኸ እንታይ ምተሰማዓኒ ዝብል ኣረዳድኣ የብሎምን እዩ ዝበሃል። ንዓይ ጥራሕ እጥዓመኒ። ሕጂ ናርሲሲዝም፣ ናርሲስቲክ ኮይንካ ኣይትኾንካን ትውለድ። ኣከባቢኻ፣ እቲ ዓንተወይ ዝዛረቦ ነበርኩ እዩ። ኣከባቢኻ እዩ ዝጸልወካ። ሶ ዊን ክትዓቢ ከለኻ ብጣዕሚ ብሕማቕ ዓቢኻ፣ you know፣ እቲ ኮንፊደንስ ናትካ ዝተሓተን ብኩሉ ብሕማቕ ዓቢኻ፣ ዊን ከዓኒ ኡፍ ኡፍ እንዳበሉ ዘዕበዩኻ። ኩሉ በቃ እስኻ ንፉዕ፣ እስኻ ከምዚ፣ እስኻ ከምዚ፣ እስኻ ከምዚ፣ እስኻ ከምዚ እንዳበሉ በቃ እቲ ቆልዓ ሽዑ ቆልዓ ከም ዝኾነ ይርስዖ ኣሎ። እቶም ወለዲ እምበር ቆልዓ ከም ዝኾነ ይርስዖ ኣሎ፣ ክጋገ ኣይክእልን እዩ። ቢኮዝ ኩሉ ሻዕ እስኻ በሊሕ ኢኻ፣ እስኻ ከምዚ ኢኻ፣ እስኻ ከምዚ ኢኻ ስለ ዝበሃል። ኦኬ፣ ሶ እንታይ ይኸውን? ዋላ ክጋገ ድሕር ደልዩ፣ ዋላ ካብቲ ተኣሽሙ ድሕር ወፂኡ፣ ኡይ፣ ኣነ ፍሮድ እየ ዝኸውን ዘለኹ ገለ እዩ ዝብል። ያ፣ ሶ ምስ ዓበየ ከዓ ኩሉ ሻዕ ልክዕ ከምቲ ወለድኡ ንፉዕ፣ በልፅ፣ ብሉፅ ገለ ዝብልዎ ከምኡ እዩ ዝደሊ። ሶ ኣብ ሓዳር ክኣቱ ከሎ፣ ኣብ ናይ ሓዳር እንዲና ዘለና ሕጂ፣ ኣብ ሓዳር ክኣቱ ከሎ ከምኡ ዓይነት ሰብ ኩሉ ሻዕ ካብታ ሰበይቱ፣ ካብታ ሰብኣያ እንታይ እዩ ዝደሊ? ንፉዕ ዝብሎ። ኡፍ ኡፍ፣ እታ ሓደ ዓይነት ኡፍ ኡፍ ከይኮነ፣ እቲ ብቐዳማይ ተዛረብናሉስ፣ በቃ ዋላ እንዳተጋገየ ጽቡቕ ኣለኻ ጥራሕ ክትብሎ ኣለካ። ምስኡ ክትካታዕ የብልካን። እንተዘይኮነ እቲ ኮንፊደንስ ናቱ ይትንከፍ ስለ ዝኾነ። ሕጂ የስ ይኣምነሉ እየ፣ ከምኡ በዚሑ ኣሎ ኣብ ዓለም ሎሚ። ኩላህና ነን እዚ ናርሲሲስቲክ ቢሄቪየር ኣለና። ኩላህና ነብስና ዘይንፈቱ ገለ የለን። ኣብቲ ናይ ከምኡ ዲስኦርደር ግን እንዳበዝሐ ኤፒደሚክ ኮይኑ ኣሎ ይበሃል ኣሎ። ኣነ እዚኢታት ክርኢ እውን ከንብብ ከለኹ ግን ኣይገርመንን እዩ። ዋይ? ቢኮዝ ቅድሚ ሕጂ ከምኡ ኢልና ነርና ኢና። ካብቲ ንቡር ወፂና ስለ ዘለና ኦልሞስት ካልእ ፍጥረት ኢና ነጥሪ ዘለና ኣብ ደቂ ሰብ። ኦፍ ኮርስ እዞም ሳይኮፓት ዝበሃሉ ኣለዉ። ንሳቶም እቲ ቁሩብ ከምዚ ናይ ፐርሶናሊቲ ዲስኦርደር ሕማም እዩ። እሱ ብፋውስ ገለ ጥራሕ ኢኻ። ኣብ ናይ ናርሲሲዝም ክኸውን ከሎ ግን ዝተለምደ፣ እቲ ኣከባቢኻ ዘልመደካ ተኣሽሙ እዩ። ግን ክንፍውሶ ብሳይንሳዊ ምኽንያት፣ ብሳይኮሎጂ ክፍወስ ኣይክእልን እዩ። ናርሲሲዝም ድሕር ኣለዎ ኮይኑ ሓደ ሰብ ካብኡ ክትሃድም ኣለካ እዮም ዝብሉኻ። ግን እቲ ዓለምና ባዕሉ እውን ነዞም ንናርሲሲስት ቢሄቪየር ዘለዉ መመሊሱ እዩ ዘማዕብል ዘሎ። ሶሻል ሚድያ ንኣብነት፣ you know፣ እዞም ኩሎም ሴሌብሪቲዝ ንብሎም ዘለና ኡፍ ኡፍ ስለ ዝብልዎም ኩሉ ሻዕ ኣብ ጣሽሙ ስለ ንሰቕሎም ካብ ኣምላኽ ንላዕሊ፣ ካብ ኣምላኽ እኳ ኢና ወፂና ዘለና። ሶ ንሓደ ሰብ ናይ ኣምላኽ ቦታ ክንህቦ ከለና ካብ መጠኑ ንላዕሊ፣ ካብ ዓቕሙ ንላዕሊ እዩ፣ ኣይክእሎን እዩ። ኩሉ ሻዕ ኣነ ከምዚ እየ፣ ኣነ ላዕሊ እየ፣ ኣነ ሰብ ከም ዝኾነ ይርስዖ ኣሎ። ኣብ ደቅና ከዓኒ በተዓባብያ ኣቦና ደን ዘይምህላው፣ ብኩሉ ሓንቲ ክትቀፅዕ ከላ ሓንቲ ከም ጓለይ ዝበልሃኒ ሓንቲ መዓልቲ ሞም ኢልሃኒ፣ ኣይ ዊሽ ኣቦይ ነይሩ ተትህሉ ኢልሃኒ። ይሄ ንስኺ ክትቀፅዕ ከለኽስ ናብኡ ምኸድኩ ነይረ። ከዘሓሕል ወይን the other way around, you know? ሕጂ ሲ ኣብቲ ናይ ቅድሚ ሕጂ ኢና ንምለስ ዘለና። ብሶሻል ሚድያ ሎሚ ዋላ ላይክ፣ ኩሉ ሰብ ላይክ ደሊ ኣሎ። ኦልሬዲ እሱ ናርሲሲስቲክ ቢሄቪየር እዩ። ከይተፈለጠና ከምኡ ዓይነት ንፈጥር ኣለና። ከምኡ ዓይነት ሕብረተሰብ ንፈጥር ኣለና። ላይክ ሂብኒ እንድዩ፣ ላይክ ኣይሃበንን እንድዩ፣ ከምዚ እንድየ ክኸውን ደልየ፣ ከምዚ እንድየ ክኸውን ደልየ፣ ክስቶ ከምዚ ጫማ እንድየ ከምዚ ኣለኒ። ኣብ በዓል ዓዲ እንግሊዝ ኣለዉ እኮ ሓደ ቆልዓ ቅድሚ ክንደይ ዓመት ዝቐተልዎ ጫምኡ ደልዮም፣ ናይክ ጫማ ስለ ዝነበሮ ኣብ ኣፍ ደገ ገዝኡ ካራ ሸኺሎምሉ። You know? ሕጂ እቲ ናርሲሲስቲክ ቢሄቪየር ድሕር ደኣኒ ናብዚ ንምህሮ ዘለና እዚ ሰለስተ ክፋል ሕጂ ራብዓይ ሓምሻይ ዝኸይድ ዘሎ ድሕር ተመሊስና ኣነ ፈውሲ ኣለዎ እየ ዝብል። እቲ ፈውሲ ንሱ እዩ፣ እቲ ክንዛረበሉ ዝቐነና እዩ። ኣብ ሰብኡት እዩ ብዙሕ ግዜ እቲ ናርሲሲዝም ዘሎ። ንፉዓት እዮም፣ ሃብታማት ይኾኑ እዮም፣ ኣብ ካሪየር ናቶም ኣብ ዝኾነ ስራሕ እቶም ላዕሎት ዝበሃሉ እዮም። ያ፣ and of course ኣብ ቅድሚ ሰብ ከዓኒ ክብረት ይደልዩ እዮም። ግን ክሓስቦ ከለኹ ሲ ልክዕ ከምዚ ብኸመይ የርኢ ኣለኹ መሲልኩም? ኣብ ትምህርትታት ሎሚ ሲ ንሓደ ውዑይ ቆልዓ ADHD ኣለዎ ይበሃል፣ ፈውሲ ወሃብ። ነቲ ሓደ ገለ ኣለዎ በሃል፣ ነቲ ሓደ ገለ ኣለዎ በሃል። ሎሚ ከዓኒ ኣብዛ ዓለም በፂሕናዮ ዘለና፣ ንሓደ ቢሄቪየር ክንሪኦ ከለና ሽም ንህቦ ኣለና። እቲ ፈውሲ ግን ኣብዚ ክንዛረበሉ ዝቐነና እዩ። ድሕር ተመሊስና፣ then ብዙሕ ኤፒደሚክ ናይ ናርሲሲዝም ስለ ዘሎስ ካብኡ ከዓ ንሃድም ኣለና ንብል ኣለና። ሕጂ ህዶም እዩ እኮ ዝበሃል ዘሎ። ናርሲስቲክ ድሕር ኮይኑ ፊልሞን፣ ድሕር ንፊልሞን ተመርዒኸ ኣለኺ፣ መሕወይ ስለ ዘይብሉ ህደሚ። ተፋትሒ ፋሕ በል ማለት እዩ እኮ። ስጋዕ ኣብቲ ምቕታልን ኣብቲ ምህራምን ኣብቲ ገለን ስጋዕ ዘይሃለወ፣ I think ክንሕዞ ንኽእል ኢና። ምስኡ ብዙሕ ግዜ ድሕር ዳኣ ኣብ ሓዳር ኣለኹም ኮይንኩም፣ እቲ ሰብኣይ ናርሲሲስቲክ ድሕር ኮይኑ፣ ድሕር ወሊድካ ኮይንካ እሞ ኩሉ ነገር ኣብቲ ሰብኣይ ዲፐንደንሲ ወይ ከዓኒ ትምርኮስ ድሕር ኮይንካ፣ እታ ሰበይትስ እንታይ ክትገብር ኣለዋ? ክትሃድም ድያ ዋላስ ክትፀንሕ ትኽእል እያ? ያ ክትፀንሕ ትኽእል እያ። ድሕር በቲ ናቱ ጠባይ የስ እሺ ሕራይ እንዳበለት እንዳኸደት ትበሃል። ሕጂ ኣነ ከም ኔጋቲቭ ኣይርእየን እየ ንሱ። ንምንታይ ክሓስቦ ከለኹ ኣብዚ ሎሚ ክፍለ ዘመን ዘለናዮ ካብ ሓደ ሓዳር ኩሉ ንደልዮ ኮይና። ሰሉ ድሕር ንፊልሞን ተመርዒኽዮ ናይ ኣቦኺ፣ ናይ ኣደኺ፣ ናይ ሓቦታትኪ፣ ናይ ጎረባብትኺ፣ ናይ ኩሉ፣ ናይ ኣምላኽ፣ ናይ መንፈሳዊ ኩሉ ፊልሞን ክማልኣልኪ ኢኺ ትደልዪ ዘለኺ። ሪሊ ኣዴታትና ናይ ቀደም ግን እንታይ እዩ ነይሩ? ሰብኣይ ይወፍር፣ ምሸት ከዓ መፅእ። እታ ሰበይቲ ሲ ውይ ፊሊ ከምዚ ገበረለይን፣ ምዞም ቆልዑት ከምዚ ኣይገበረን፣ ከምዚ ኣይበለን፣ ከምዚ ኣይገበረን ኢላ እቲ ሓንጎላ ኣይተብሎን እያ። ሶ እቲ ሕቶ ድሕር ክንፍውስ ኮይንና ማለት እዩ። እቲ ኤክስፔክቴሽን ወይ እቲ ትፅቢት ካብ ሰብኣይና ወይ ካብ ሰበይትናስ ካብ መጠን ንላዕሊ ዶ በዚሑ ኣሎ? ያ እዩ ኻ። ፊልሞን ኣቦኺ ክኸውን ኣይክእልን እዩ፣ ኣዴኺ ክኸውን ኣይክእልን እዩ። And that's it። ጎረቤትኪ ክኸውን ኣይክእልን እዩ። ሶ እቲ ናህና ኒድ ወይ ነቲ ናህና፣ እቲ ውሽጥና ዝደልዮ ክነለልዮ ኣለና። ካብ ፊልሞን ሰሪሑ መፂኡ፣ ስድራ የካይድ ኣሎ ዶ? እወ። ኦኬ፣ እቲ ካልእ ኸ ካብ ጎረቤተይ ክረኽቦ ክእል ድየ? ካብ ኣቦይ ክረኽቦ ክእል ድየ? ካብ ሓትነይ ክረኽቦ ክእል ድየ? ኢልና this is why እቲ ሕብረተሰብ ከዓ ክጥርነፍ ዘለዎ ንብል ዘለና። So I think ኣብቲ ናይ ናርሲሲዝም ሕቶ እንታይ ኣነ ዘፍርሃኒ፣ ምስዚ ሕጂ ነንብቦ ዘለና ናርሲሲዝም ኤፒደሚክ ተባሂሉ ከም ታሽሙ ኣብኡ ከዓ ከይንኣቱ፣ ከይንዕፆ። ፈውስስ ኣለዎ ማለት እየ። ቢኮዝ ኦልሬዲ እቶም ክንደይ ጀነሬሽን ክንደይ ህዝቢ ድሕር ደኣ ብከምኡ ዓብዩ ኣሎ ኮይኑ፣ ከምኡ ድሕር ዝስምዖ ኣሎ ኮይኑ ሲ ንዕኡ ኸ፣ ንዕኡ ፍሪስና ዲና? ብሕጂ ኸ እንታይ ኢና? እቲ መስዋእትስ ቁሩብ ኣባና ከድሊ እዩ። መጎጎ ከዓ ከምቲ ዝሓለፈ እኮ ኣላሊናያ ነርና ኢና። እዋ። እንጀራ፣ ሕምባሻ፣ ፒዛ፣ ቻፓቲ፣ ዝኾነ ዓይነት ክንሰርሓላ ቻፓቲ ንኽእል ኢና ዝቐጥላ ማለት ናይ ካምፓላ ብፍላይ ብፍላይ ሰብ ካምፓላ ቻፓቲ ብፍላይ ክንሰርሓላ ንኽእል ኢና። እዋ። ብጣዕሚ ፅብቕቲ መጎጎ እያ። ያ። ክትጥቀሙላ፣ ብፍላይ ድማ ነበርቲ ካናዳ ክትጥቀሙላ ትሕትና ይሓትት። ካናዳ ጥራይ ዘይኮነ ኣብ ሙሉእ ዓለም ዘለኹም ብፍላይ ኤውሮጳ፣ ኣሜሪካ፣ ካናዳ፣ ኦርደር ክትገብሩ ትኽእሉ ኢኹም ካብ TNDM ትካል ማለት እዩ። ስለዚ ሊሄም መጎጎ ብጣዕሚ ፅብቕቲ መጎጎ እያ። ንሪኣ። እዚኣ መኽደኒት እያ። መኽደን እያ፣ እዋ። ሳይዛ ከማን ፅብቕቲ እያ። እዚኣ ትመስል እዛ መጎጎ። ያ፣ ሕጂ ፓወር የለን እምበር ምበልና ኣብ ካብዚ እናበለና ኣጋጣሚ። እታ መጎጎ እዚኣ ትመስል። ሊሄም መጎጎ ይኹን ምርጫና ኩላትና። ፈትንዋ፣ እዚኣ እውን ፅብቕቲ እያ። እዚኣ ንመን እያ? እዚኣ ነዚኣ ትኽደን ፊሊ። ያ፣ እዚኣ ከዓኒ በዚኣ ትኣቱ ማለት እዩ። ደሓን እታ ብሎን እንድያ። እዚኣ መትሓዚ ታሕቲ ብሎን ኣላቶ። ሓራይ ክቡራት ተዓዘብትና እምበኣር ነዚኣ ንምርካብ ኣድራሻ እንተ ደኣ ደሊኹም ኣብ ታሕቲ ክንገድፈልኩም ኢና። ብዓቢኡ ግን ኣብ ካናዳ TNDM፣ ትካል TNDM ክትረኽብዋ ትኽእሉ ኢኹም። ኣፕሊኬሽን ኣሎ፣ ዋላ ብዌብሳይት ክትረኽብዋ ትኽእሉ ኢኹም። ኣብ ታሕቲ ክንገድፈልኩም ኢና ሊንክ። ምረፅዋ። Thank you። የቐኒልና። ክቡራት ተኸታተልትና፣ ምስ ሰኑ መደብና ጌና ቀጻሊ እዩ። ንሎሚ ዝበልናዮም ኣርእስትታት ግን ኣብዚ ክንውድእ ኢና። ኣብ ዝመጽእ ግን ብኻልእ ኣርእስቲ ከም ንምለሰኩም ርግጸኛ እየ። ሰኑ፣ እዚ ገዛ ተዘይተጋግየ ንዝኾነ ነገር ከፊትክዮ ኣለኺ። መላለይ እስከ ቁርብተይ ሃብና። ገና እቲ ቪዥን ዓቢ እንድዩ፣ እቲ ራእይ ዓቢ እዩ። ንሰፕተምበር ከርክበልና ኢልና ግን በዛ ንእሽተይ እዚኣ ትርእይዋ ዘለኹም ጀሚርና ኣለና። እዚ ኩሉ ብዛዕባ ናይ ሞንተሶሪ ቆልዑት ገለ ንብሎ ዘለና፣ ኣነ ኣብ ተግባር ምእታው እየ ዝፈቱ። እንሶ ሕጂ ጀሚርና ኣለና እቲ ናይ ኮንሰልቴሽን። ዳትስ ዋይ ከዓ ንብዙሕ ሰብ ደንጎየ ዘለኹ። ኣትሊስት ኣብ ዩጋንዳ ዘሎ ኣትሊስት መፂኡ ኣብዚ ኮይኑ ኮንሰልቴሽን ክረክብ ይኽእል እዩ። ብዓቢኡ ግን ኣብ ኦክቶበር እቲ ግራንድ ኦፕኒንግ ክንገብር እንዲና። በት እዚ ግን ቀንዲ እቲ ናይ ዌልነስ፣ ናይ ኮንሰልቴሽን፣ ናይ ዌልቢይንግ፣ ናይ ኒውትሪሽን፣ ናይ ኩሉ፣ ምስኡ ከዓ እቲ ስፓ፣ ምስቲ ናይ ቴራፒስ፣ እቲ ናይ ሞንተሶሪ ትምህርቲ፣ ምስ ናይ ኦቲዝም ኩሉ፣ እቲ ናይ ሞንተሶሪ ንኦቲዝም፣ ንለርኒንግ ዲፊኩልቲዝ፣ ለርኒንግ ዲስቢሊቲዝ ዘለዎም፣ ንኩሉ ኢንክሉሲቭ ኮይኑ፣ ንሰፕተምበር ንኸነርክብ በዚኣ ክንጅምር ኢና። ዳሕራይ ኣብቲ ግራንድ ኦፕኒንግ ከዓ ብዓቢኡ ክርእይዎ እዮም ማለት እዩ። ኦፍኮርስ እዚኣ ከም ሄድኮርተርስ እያ። ብሕጂ ፌዝ 2፣ ፌዝ 3 ስለ ዘሎ ግን ኣትሊስት ከም ሄድኮርተርስ ንጅምረላ ኣለና። ንዩጋንዳውያን ወይ ኣብ ካምፓላ ዘለዉ ጥራሕ ኣይኮነትን። እቲ ዕላማ ንዳያስፖሪያንስ እውን ብዙሕ ግዜ ኣብቲ ናይ ኦቲዝም ስፔሻሊ ኣብ ኣሰስመንት ይድንጉይ ስለ ዝኾነ፣ እዚ ከም ሓደ ዋን ስቶፕ ሾፕ ንብሎ። እቲ ኣሰስመንት ብክሊኒካል ሳይኮሎጂስት እዩ፣ ፊዚዮቴራፒስት እዩ፣ ኦኩፓሽናል ቴራፒስት እዩ፣ ብኩሉ ዘጣመረ ክንጅምረሉ ኢና። ሶ ያ፣ ኣጆና፣ ኣጆኹም። ኣብ ተግባር ዝኸውን ዘሎ ማለት እየ። ሶ ኩሉ ሓንቲ ነገር ዝኣምነላ ኣነ ብዘረባ ጥራሕ ክኸውን የብሉን። ኩሉ እቲ ዘዕልሎ ወይን ኣብ ተግባር ይገብሮ ኣለኹ፣ ኣብ ሂወተይ፣ ኣብ ደቀይ፣ ምስ ኩሉ፣ ወይን ከዓ ብሞያ ከዓኒ ንሰርሓሉ ኣለና። ሶ እዚ ሓደ ካብቲ ፍረ ናይቲ ማሕበረኮም ንብሎ ድዩ፣ ናይቲ ኩሉ ንብሎስ ሓደ ካብቲ ፍረ እዩ ማለት እዩ። And so ያ፣ እንታይ እሞ፣ እንታይ ካልእ ክብል? ኣብቲ፣ ኣይ ቲንክ ብዓቢኡ እቲ ግራንድ ኦፕኒንግ ኣለኹም። ያ፣ ፅቡቅ፣ ፅቡቅ። ሽዑ ክንመፅእ ኢና። ኦክቶበር ገፅኩም ፅቡቅ ኩሉ ትስእልዎ ማለት እዩ። ፅቡቅ። ክቡራት ተዓዘብትና፣ መደብና ኣብዚ ክንዛዝም ኢና። ኣብ ዝቕፅል መደብ ገና እውን ክንቅፅል ኢና ምስ ሰኑ። ኣብ ዝቕፅል የራኸበና። ሰላም ቅነ።